ሚኒስትር ዜና መንግስታት ቱርኪ ቀጠርን ሱዳንን አንጻር ኤርትራን መስርሕ ሰላም ኤርትራን ኢትዮጵያን ዘካይዶ ዘለዋ ሸርሕታት ዘቃልዕ መግለጺ ውጽኢሎም ሙሉእ ትሕዝቶኡ ይስዕብ ጋዜጣዊ መግለጺ መንግስቲ ዓዳላ ወተንሚያ ናይ ቱርኪ ብምወላን አገልጋልነትን ቀጠር በአሳሳይነት መንግስት ሱዳን ኣብ መሬት ሱዳን አንጻር ኤርትራ ከካይዶ ጸንሐ ሸርሕታት ካብ ማንም ዝተሰወረ ይኮናን ኣብ ዝሓለፈ ዓመት ብሕልፊ ኣብ ቀርና አፍሪቃ ብገፊሕ ኣብ ዝምድና ኤርትራን ኢትዮጵያን ከዓ ብፉሉይ ዝማዕበለ እወታዊ ክስተት ንምዝራግ እቲ ሸርሕታት ናብ ዝበርኸ ጽፍሒ ሃሊሉሎ ኣብ ዝሓድሽ ዓመት መንግስቲ ቱርኪ ብጉልባብ ራብጠት ዑለማ ኤሪትሪያ በአቦ እምበር አልሐራካ አልእስላሚያ አልኤሪትሪያ ናይ ዝበሃል ውድብ ኣብ ቱርኪ ቤት ጽሕፈት ከፊትሎ ኣብ ዝሓለፈ ውሕዳት ሳምንቴ ብስምቲ ምንቅስቓስ ኣብ ካርቱም ኣብ ዝተኻየደ ድግስ አንጻር ኤርትራን ኢትዮጵያን ዝነበረ ዕቡድ ጭደራ ሰሚዑ ዘየስደመመ ሰብ እውን የለን ዓጀብ ሸኾርተት ዘብል እዩ ሚኒስትሪ ዜና ኣስመራ 3 ሚያዝያ 2019